ናብ ሴቲንግኩም እተው ሎኬሽንኩም ኦን ጎርዎ ቀፂልና ናብ ፓስዋርድ ኤንድ ሴኩሪቲ ናብ ዝብል ክሊክ ንገብር ፋይንድ ማይ ዲቫይስ ኣብ ዝብል ክሊክ ንገብር ኦን ጎርዎ ኦን ተዘይገርናየን ክልቴን ዛ ሞባይል ተጠፍአት ኣበይ ከም ዘላ ክንፈልጥ ኣይንኽእልን ስለዚ ክልቴን ኩሉ ግዜ ኦን ንገብር ማለት እዩ ድሕሪኡ ናብ ጎግል ንኸይድ እሞ www.google.android.find ኢልና ንፅሕፍ ፋይንድ ማይ ዲቫይስ ኣብ ዝብል ክሊክ ንገብር ሳይን ኢን ንገብር በዛ ኢሜይል ኣቲናላ ዝነበርና ፓስዋርድ ናት ኢሜይል ንቶ ከምቲ ትሪእዎ ዘለኹም ኣበይ ከም ዘኒኣታ ሞባይል ተምልክተላ ማለት እዩ እዛ ናይ ሞባይል ምልክት ዘኒአታ ፕሌይ ሳውንድ ኣብ ዝብል 5 ደቂቓ ዝኣክል ሳውንድ ክንድውል ንኽእል ሴኪር ዲቫይስ ኣብ ዝብል ድማ ሜሴጅ ክንፅሕፍ ንኽእልና ሪተርን ማይ ፎን ኢልና ኮንታክት ናምበር ክንፅሕፍ ንኽእልና እዚ ኣብቲ ስክሪን ደገ ሎክ ስክሪን ዝፅሓፍ እዩ ቀጥታ ማለት እዩ ከክንዲ ዌል ፔፐር ማለት እዩ ከምዚ እንትኸውን ሰብ ክኸፍታ ይኽእል እንጠቕላሉ ተዘይኮይኑ ድማ ሙሉእ ኣይምልሰናን ኢልና ንሓስቦ እንድሕር ኮይና ወይ ድማ ጠፊኣ እንድሕር ንብል እንድሕር ኮይና ሚስጥር ዳታ እንድሕር ኣሊና ሙሉእ ሪሴት ክንገብራ ንኽእልና ኣብዚ ኮይና እታ ሞባይል ኩሉ ፋይላት ሪሴት ክንገብራ ንኽእልና ንሱ ከም ዘይጥቀመላ ክንገብራ ንኽእልና